ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 3 መጋቢት ፍርቂ መዓልቲ ምፍራን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ንኡስ ዞባ ጎልጅ ኣብ ኣጠቓቕማን ምሕደራን ንግዳዊ ክረምታዊ ሕርሻ ዘተኮረ ዘተ ተኻይዱ። ኣብ ባጽዕ ኣብ ምቁጽጻር ዋጋታትን ምክትታል ጥዕናን ሃለኽቲ ነገራት ዘተኮረ ርክብ ከም ተኻየደ ተገሊጹ። ኣብ ንኡስ ዞባ ሓጋዝ ንመስርሕ ምምሃርን ምስትምሃርን ብኣሉታ ክጸሉ ዝጸንሐ ሕጽረታት ይፍታሕ ኣሎ። ሩስያን ኣመሪካን ድሕሪ ምውላዕ ኲናት ዩክሬን ፈለማ ግዜ ርክብ ሚኒስትራት ጉዳያት ወጻኢ ኣካይደን። ቻይና ኣብ ጽላት ምምዕባል ቴክኖሎጂ ቀዳማይ ደረጃ ከም ዝሓዘት ተገሊጹ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ሓድሽ እገዳ ከም ዝወሰነት ኣፍሊጣ። ዝርዝራት ዜና። ኣብ ንኡስ ዞባ ጎልጅ ኣብ ኣጠቓቕማን ምሕደራን ንግዳዊ ክረምታዊ ሕርሻ ዘተኮረ ዘተ ተኻይዱ። ወኪል ኢሪና ዳዊት መሃንሾ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ጎልጅ ሓረስቶት ብሓፈሻ፣ ኣብ ንግዳዊ ክረምታዊ ሕርሻ ዝነጥፉ ድማ ብፍላይ፣ ኣብ ኣገባብ መዓላ መሬትን መስርሕ ምኽፋል ግብርን ክኽተልዎ ንዝጸንሑ ኣገባብ ንምምሕያሽ ዝሕግዝ ዘተ ተኻይዱ። ኣብቲ ኣስታት 250 ሓረስቶት ዝተሳተፍዎ ኣኼባ፣ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ንኡስ ዞባ ጎልጅ ሰፊሕ ንግዳዊ ክረምታዊ ሕርሻ ዝካየደሉ ክነሱ፣ ዛጊት ኣብ ኣጠቓቕማ መሬትን መስርሕ ምኽፋል ግብርን ቀረጽን ዝጸንሐ ኣሰራርሓ ልምዳዊ ምዃኑ ብምጥቃስ፣ ነዚ ብምምሕያሽ፣ ሓረስቶት ግብኣቶም ኣብ እዋኑ ዘማልእሉን ንዝውንንዎ መሬት ብግቡእ ዘልምዕሉን ኣገባብ ብምትእትታው፣ ብኽነት መሬትን ተደራራቢ ዕዳን ንምውጋድ ዝተጀመረ ስራሕ ተጻፊፉ ናብ ትግባረ ይእቶ ከም ዘሎ ኣረዲኡ። ኣምባሳደር ማሕሙድ ኣስዒቡ፣ ብሰንኪ እቲ ኣብ ኣተሓሕዛ ንግዳዊ ክረምታዊ ሕርሻ ክግበር ዝጸንሐ ሕድገት፣ መሬት ብኢደ ዋኒንካ ምሓዝ፣ ዓበይቲ ኣግራብ ምቑራጽን ዝግብኣካ ግብርን ቀረጽን ዘይምኽፋልን ሳዕሪሮም ምጽንሖም ብምግላጽ፣ ንምእራሙ ዕቱብ ስጉምቲ ከም ዝውሰድ ኣነጺሩ። ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቕ ብወገኑ፣ ኣብ ንግዲ ዝነጥፉ ዜጋታት ግብርን ቀረጽን ክኸፍሉ ግዴታ ምዃኑ ተገንዚቦም፣ ካብ እቶቶም ዝግብኦም ግብሪ ክኸፍሉን ናይ ሕርሻ ማሽነሪታት ብሕጋዊ ኣገባብ ክዕድጉን ብምትሕስሳብ፣ ውህሉል ግብሪ ትራክተራት ንዝበዝሑ ሓረስቶት ሃስያ ስለ ዝኾነ ኣረኣእያ ከም እተገብረሉ፣ ኣብ ቀጻሊ ግን ግብሪ ትራክተራት ኣብ ግዚኡ ብግቡእ ክእከብ ምዃኑ ኣነጺሩ። ተሳተፍቲ ድማ ስለቲ ዝተገብረሎም ሕድገት ድሕሪ ምምስጋን፣ ሰኣን ኣፍልጦ ግብኣቶም ካብ ምምላእ ከይርሕቁ ተመሳሳሊ ርክባት ክድፈኣሉ ተላብዮም። ኣብ ባጽዕ ወነንትን ወከልትን ንግዳዊ ትካላት ዝተሳተፍዎ ኣብ ምቁጽጻር ዋጋታትን ምክትታል ጥዕናን ሃለኽቲ ነገራት ዘተኮረ ርክብ ብ1 መጋቢት ተኻይዱ። ኣብ ቤት ጽሕፈት ክፍሊ ንግድን ኢንዱስትሪን ዞባ ሰሜናዊ ቀይሕ ባሕሪ ሓላፊት ጨንፈር ንግዲ ወይዘሮ መስዑድ ሕመድ፣ ኣብ መምርሒታትን ሕጋጋትን ንግዲ፣ ከምኡ እውን ኣብ ምሕደራ ፍቓድ ዋኒን ምስኡ ዝተሓሓዝ ጉዳያትን፣ ከምኡ እውን ሕጊ ዘይምኽባርን ሳዕቤናቱን ኣብ ዝምልከት ዛዕባታት ዝርዝራዊ መብርሂ ሂባ። ንግዳዊ ንጥፈታት ዘካይዱ ዜጋታት ሕጋዊ መምርሒታት ተኸቲሎም ግቡእን ሓላፍነታውን ኣገልግሎት ክህቡ ብምዝኽኻር ድማ፣ ግዜን ኩነታትን እናመረጹ ንዝካየድ ዘይሕጋውን ዘይሞራላውን ንጥፈታት ኣራሚ ስጉምቲ ክውሰደሉ ምዃኑ ኣረጋጊጻ። ኣካያዲ ስራሕ ምምሕዳር ከተማ ባጽዕ ኣቶ ተወልደ ተስፋዝጊ ብወገኑ፣ ዘይሕጋዊ ንግዳዊ ንጥፈታትን ዘይርትዓዊ ዋጋን ውሁድ ክትትል ከም ዝግበረሉ ብምሕባር፣ ሕጊ ምጥሓስ ካብ ገንዘባዊ መቕጻዕቲ ክሳብ ምድስጋል ፍቓድ ዋኒን ዝኸይድ መቕጻዕቲ ስለ ዝስዕብ፣ ነጋዶ ጥንቁቓት ክኾኑ፣ ዜጋታት ድማ ዘይሕጋዊ ንጥፈታት ንምቅላዕ ዕቱባት ክኾኑ ጸዊዑ። ተሳተፍቲ ከኣ ከምዚ ዝኣመሰለ ርክባት ኣብ መዓልታዊ ንጥፈታቶም ሓጋዚ ብምዃኑ ቀጻልነት ክህልዎ፣ ብዘይ ኣፍልጦ ጨንፈር ንግዲ ብመንገዲ ኣሃዱ ሕግን ስርዓትን ከተማ ዝዕሸግ ትካላት ኣቓልቦ ክወሃቦ፣ ናይ ምሕዳስ ፍቓድ ዋኒን ገደብ ግዜ ድማ ኣብ እዋኑ ክሕበር ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ሓጋዝ ንመስርሕ ምምሃርን ምስትምሃርን ብኣሉታ ክጸሉ ዝጸንሐ ናይ ሰደቓታት ትሕተ ቅርጽን ካልእ መሳለጥያታትን ጸገም ከከም ቀዳምነቱ ይፍታሕ ከም ዘሎ ተሓቢሩ። በዚ መሰረት ኣብ ኣርባዕተ ኣብያተ ትምህርቲ ምጽጋን ሰደቓታትን ዓይኒ ምድርን ከምኡውን ምስራሕ ባስካ ማይን ቀጽርን ዘጠቓልል ስራሕ ይሰላሰል ከም ዘሎ ተፈሊጡ። ወኪል ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር እድሪስ ዓብዱ ንኤሪና ኣብ ዝሃቦ ሓበሬታ፣ ብኮም ደረጃ እውን ኣብ ከርመድን ሓሽሻይን ተመሳሳሊ ተበግሶታት ይውሰድ ከም ዘሎ ገሊጹ። ኣብቲ መስርሕ ጽገና ዝሳተፉ ዘለዉ ሞያውያን ሚኒስትሪ ትምህርቲ ዛጊት ኣብ ዞባ ዓንሰባ ንኡስ ዞባታት ሓጋዝን ከረንን ኣብ ሸሞንተ ኣብያተ ትምህርቲ ብድምር 734 ሰደቓታት ከም እተጸገነን እቲ መስርሕ ቀጻሊ ምዃኑን ሓቢሮም። ርእሰ መምህር መባእታ ቤት ትምህርቲ ሓጋዝ መምህር ዮናስ ንጉሰ ብወገኑ፣ ሰደቓታትን ክፍልታትን ብምጽጋኑ ኣብ መስርሕ ምምሃርን ምስትምሃርን ከጋጥም ዝጸንሐ ጸገማት ከም እተቓለለ ኣፍሊጡ። ኣብ ንኡስ ዞባ ሓጋዝ ኣብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 37 ኣብያተ ትምህርቲ ኣለዋ። ኣብ ትሕቲ ኣሃዱ ማሕበራዊ ተሃድሶ ዞባ ማእከል ዝእለ መዕቆቢ ማሕበረ ቁጠባውን ጥዕናውን ጸገማት ዘለዎም ዜጋታት ልዕሊ 820,000 ናቕፋ ዝግመት ዓይነታውን ጉልበታውን ደገፍ ረኺቡ። ሓለፍቲ ኣሃዱ ኣቶ ክፍሎም ተኪኤ ንኤሪና ኣብ ዝሃቦ ሓበሬታ፣ እቲ ደገፍ ንምዝርጋሕን ምጽጋንን መስመር ማይ፣ ከምኡውን ንመጸገኒ ህንጻታትን ናይ ማይ ባስጋን ዘገልግል ናውቲ፣ ጀነሬተርን ጸሓያዊ ጸዓትን፣ ናይ ስፖንጅ ፍርናሻትን ኮቦርታታትን ፍርጃትን ካልእ ዘቤታዊ ኣቑሑትን ንምዕዳግ ዝውዕል ምዃኑ ገሊጹ። ብዘይካዚ፣ ሰራሕተኛታት ዝተፈላለያ ትካላት ገበርቲ ሰናይ ዜጋታት ኣብ ቀጽሪ እቲ ማእከል ዝተፈላለየ ጉልበታዊ ኣገልግሎት ከም ዝህቡ እውን ኣብሪሁ። ኣብቲ ማእከል ዝተዓቖቡ ዜጋታት ንምእላይ፣ እቲ ኣሃዱ ዓመታዊ ንመግቢ፣ ክዳውንትን ሕክምናን ካብ 250,000 ክሳብ 300,000 ናቕፋ ባጀት ከም ዝስልዕ ዝሓበረ ኣቶ ክፍሎም፣ ተኣለይቲ ብዓቕሞም ዝሰርሕሉ ናይ ሕርሻ ቦታ ከም ዘሎ እውን ኣረዲኡ። ኣብቲ ኣሃዱ ንነዊሕ ዓመታት ዝሰርሓ ደቂ ኣንስትዮ ብግደአን፣ ብዘይካ እቲ ሰሪሐን ዝረኽብኦ ደሞዝ፣ ግዜአን ኣብ ሰብኣዊ ርህራሀ ዝሓትት ስራሕ ምሕላፈን ሓበን ከም ዝስምዐን ገሊጸን። እቲ ኣብ ማይ ተመናይ ኣብ 50,000 ትርብዒት ሜትር ዝተደኮነ ማእከል ን500 ተኣለይቲ ዘገልግል መደቀስን መሐከምን ክፍልታት ዘጠቓልል ኮይኑ፣ ኣብዚ ግዜ እዚ ልዕሊ 140 ተኣለይቲ ኣለውዎ። ኣብ ንኡስ ዞባ መንደፈራ ተማሃሮ ኣብ ሕጊ ዘለዎም ኣፍልጦ ብምዕባይ ኣብ ምክልኻል ገበንን ምቅላዕ ገበነኛታትን እጃሞም ከበርክቱ ዝሕግዝ ኣስተምህሮ ተዋሂቡ። ኣብቲ ኣስታት 5,500 ተማሃሮ ዝተሳተፍዎ ኣስተምህሮ፣ ኣዛዚ ፖሊስ ንኡስ ዞባ ተለንተ ሚካኤል ፍስሃየ፣ ሓላፊ መርመራ ገበን ኣቶ ኣብርሃለይ ፍስሃጽዮንን ሓላፊ ምክልኻል ገበን ኮፕራል ዑስማን ኣድምን ንዕላማን ተልእኾን ፖሊስ ኤርትራ ከምኡ እውን ንተራ ሕብረተሰብ ብሓፈሻ ናይ ተምሃሮ ድማ ብፍላይ ኣብ ምክልኻል ገበን ኣመልኪቶም መብርሂ ሂቦም። ኣብ መወዳእታ ድማ ተምሃሮ ካብ ዝተፈላለዩ ወለፍቲ ነገራት ተቖጢቦም ኣብነታውያን ክኾኑ፣ ኣብ ተጠቃምነት ጽርግያ ከኣ ሕጊ ትራፊክ ከኽብሩ መኺሮም። ብተመሳሳሊ ኣብ ዓሰብ ኣዛዚ ካልኣይ መደበር ፖሊስ ምክትል ተለንተ ሓምድ እድሪስ ንነበርቲ ምምሕዳር ዓሳቡይ ኣብ ዝሃቦ ኣስተምህሮ፣ ተርእዮ ገበናትን በደላትን ንምንካይ ህዝቢ ኣብ ትግባረ ሕግታት ፖሊስን ትራፊክን ንቕሓቱ ከዕቢ፣ ኣብ ከባቢኡ ንዘጋጥም በደላትን ገበናትን ንፖሊስ ኣብ ምሕባር ክነጥፍ ብምዝኽኻር፣ ኣብ ሳልሳይ ርብዒ ናይ ዝሓለፈ ዓመት 15 በደላትን 12 ገበናትን ከም እተፈጸመ ሓቢሩ። ተርእዮ ምኽንሻብ ደቂ ኣንስትዮ፣ ትሕቲ ዕድመ መርዓን ምውጋድ ሓላፍነት ኩሉ ኣካል ሕብረተሰብ ምዃኑ ድማ ኣተሓሳሲቡ። ክቡራት ተዓዘብትና፣ ድሕሪ ዝሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሩስያን ኣሜሪካን ድሕሪ ምውላዕ ኲናት ዩክሬን ንፈለማ ግዜ ናይ ገጽ ንገጽ ርክብ ሚኒስትራት ጉዳያት ወጻኢ ኣካይደን። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ትማሊ 2 መጋቢት ጎኒ ጎኒ እቲ ኣብ ህንዲ ዝተኻየደ ዋዕላ ሚኒስትራት ጉዳያት ወጻኢ ኣባል ሃገራት ጉጅለ 20 ንሓጺር እዋን ከም እተራኸቡ እዩ ዝግለጽ ዘሎ። ኣብቲ ርክብ ኣብ ጉዳይ ኲናት ዩክሬን፣ ውዕል ዘይምፍራይ ኒውክለሳዊ ኣጽዋርን ካልእ ከም ተዘራረቡ፣ እንተኾነ ግና ዝተበጽሐ ምርድዳእ ከም ዘየለ ተቓሊሑ። እዚ ክልቲኦም ላዕለዎት ሰብ መዚ ዘካየድዎ ርክብ ድሕሪ እቲ ኣብ ወርሒ ጥሪ 2022 ኣብ ጀኔቫ ዝገበርዎ ቀጥታዊ ዘተ ናይ ፈለማ እዩ። እዚ ከምዚ ኢሉ እንከሎ፣ ሚኒስትራት ጉዳያት ወጻኢ ኣባል ሃገራት ጉጅለ 20 ኣብ ጉዳይ ኲናት ዩክሬን ኣብ ስምምዕ ክበጽሑ ከም ዘይከኣሉ ይቃላሕ ኣሎ። ሩስያ ኲናት ዩክሬን ብዘተ ክዓርፍ እናኸኣለ፣ ኪዳን ሰሜን ኣትላንቲክ ኔቶ ግና ኣብ ልዕሊኣ ጸቕጢ ንምፍጣር ነቲ ኲናት የጓሃህሮ ከም ዘሎ እያ ትወቅስ ጸኒሓ። ብኣሜሪካ ዝምራሕ ኔቶ፣ እቲ ኲናት ብሰላማዊ መንገዲ ክዓርፍ ድሌት ይኹን ተበግሶ ከም ዘይብሉ እዩ ዝገልጽ። ኔቶ ንዩክሬን ዝገብሮ ዘሎ ቀጻሊ ወተሃደራዊ ደገፍ፣ እቲ ኲናት ብሰላም ክዓርፍ ከም ዘይተደልየ ዘነጽር ምዃኑ ወተሃደራውያን ክኢላታት ይጠቕሱ። ኣብ መዳይ ቁጠባ እወታዊ ገስጋስ ተመስግብ ዘላ ቻይና፣ ኣብ ጽላት ምምዕባል ቴክኖሎጂ ቀዳማይ ደረጃ ከም ዝሓዘት ተገሊጹ። ብመሰረት ጸብጻባት፣ ቻይና ኣብ ምምዕባል ወተሃደራዊ ቴክኖሎጂ፣ ጠፈር፣ ሮቦት፣ ጸዓትን ኣከባብን ንኣሜሪካን ካልኦት ብቁጠባ ዝበልጸጋ ሃገራትን ከም ዝበለጸተን ተፈሊጡ። ኣሜሪካ ኣብቲ ጽላት ድሕሪ ቻይና ክትስራዕ እንከላ፣ ብሪጣንያ፣ ደቡብ ኮርያ፣ ጀርመንን ህንድን ድማ ይስዕበአን። እዚ ቻይና ኣብ ጽላት ቴክኖሎጂ ተመዝግቦ ዘላ ገስጋስ፣ ንሃገራት ምዕራብ ብሓፈሻ፣ ንኣሜሪካ ድማ ብፍላይ ዘቕስን ከም ዘይከውን ብኣግኡ ይእመት። ንቻይና ከም ቀንዲ ስግኣት እትገልጻ ኣሜሪካ፣ ኣብ ልዕሊኣ ተደጋጋሚ እገዳታት ክተጽድቕ ምጽንሓ ጸብጻባት የረድኡ። እቲ ተጻባኢ ስጉምቲ ተመዝግቦ ንዘላ ገስጋስ ንምግታእ ምዃኑ እትወቅስ ቻይና እውን ተመጣጣኒ ዝበለቶ ምላሽ ክትህበሉ ጸኒሓ ኣላ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ሓድሽ እገዳ ከም ዝወሰነት ሎሚ 3 መጋቢት ኣፍሊጣ። መንግስቲ ኣሜሪካ ምስ ኒክለሳዊ መደባት ምትእስሳር ከም ዝጸንሐን ዝኸሰሰን 11 ኩባንያታትን 20 መራኽብ ኢራንን ከም ዝኣገደ እዩ ሓቢሩ ዘሎ። ነዚ ሓድሽ ስጉምቲ ዝኾነነ መንግስቲ ኢራን ተመጣጣኒ ዝበሎ መልሰ ግብሪ ከም ዝህበሉ ኣፍሊጡ ኣሎ። እገዳታት ኣሜሪካ ኣካል ናይቲ ኣብ ልዕሊ ኢራን ቁጠባውን ፖለቲካውን ጸቕጢ ንምፍጣር ብሃገራት ምዕራብ ክካየድ ዝጸንሐ ዘመተ ምዃኑ ፕረዚደንት ኢብራሂም ራኢሲ ገሊጹ ኣሎ። ኣብ ልዕሊ ኢራን ዝግበር ተጻብኦታት ሃገራት ምዕራብ ከም ዘይተዓወተን ፕረዚደንት ራኢሲ ኣብ ዝሓለፈ ቀረባ ግዜ ምግላጹ ይዝከር። ኣብ ልዕሊ ሃገራት ዝብየን ዘይሕጋዊ በይናዊ እገዳታት ጠንቂ ፖለቲካውን ቁጠባውን ቅልውላው ክኸውን ምጽንሑ ጸብጻባት የረድኡ። ኣብ 2035 ኣስታት ፍርቂ ካብ ህዝቢ ዓለም ብሕማም ምኽሳዕ ከም ዝጥቃዕ ጸብጻባት ውድብ ሕቡራት ሃገራት ኣሚቶም። እቲ ተርእዮ ብፍላይ ኣብ ቆልዑ ቅልጡፍ ናህሪ የርኢ ከም ዘሎ ዝጠቐሱ እቶም ጸብጻባት፣ ድሕሪ 12 ዓመታት ኣስታት 4 ቢልዮን ህዝቢ ብኣሉታ ክጸሎ ምዃኑ ኣረዲኦም። ትሑትን ማእከላይን ቁጠባዊ እቶት ዘለወን ሃገራት ኣፍሪቃን ኤስያን በቲ ክስተት ሕልፊ ካልኦት ክጥቅዓ ከም ዝኽእላ ኣብቲ ጸብጻብ ተጠቒሱ ኣሎ። ነቲ ተርእዮ ንምግታእ ቅልጡፍ ስጉምቲ ምስ ዘይውሰድ፣ ዓለምና ዓመታዊ ልዕሊ 4 ትሪልዮን ዶላር ክሳራታት ከጋጥማ ከም ዝኽእል ክኢላታት ኣሚቶም። ቀንዲ ጠንቂ ናይቲ ሕማም ሕጽረት ቁጠባ፣ ውሑስን ዝተመጣጠነን መግብታት ምዃኑ እቶም ክኢላታት ይሕብሩ። ምኽሳዕ ንሕማም ልብን ካልኦት ቀተልቲ ሕማማትን ከም ዘቃልዕ እቶም ክኢላታት ይገልጹ። መንግስቲ ጃፓን ኣብ ባጀት ምክልኻል ወሰኽ ክግበር ንዘቕረቦ እማመ ዝቃወም ሰላማዊ ሰልፊ ብ1 መጋቢት ኣብ ከተማ ቶክዮ ተኻይዱ። ሰልፈኛታት እቲ ኣብዚ ዓመት ክግበር ተወጢኑ ዘሎን ብታሕተዋይ ባይቶ ተቐባልነት ዝረኸበን ምውሳኽ ወተሃደራዊ ባጀት ንሰላም ዝጻረርን ንመነባብሮ ህዝቢ ዘኽብድን ምዃኑ ብምግላጽ፣ መንግስቲ ናብ ሰላማዊ ልምዓት ኣተኲሩ ክሰርሕ ጸዊዖም። ኣብዚ ዓመት ቁጠባ ጃፓን ከቢድ ዝሕታለ ከጋጥሞ ምዃኑ ዝእመት ቁጠባዊ ትንቢታት ኣብ ዘለወሉ፣ መንግስቲ ጃፓን ንዘሎ ናህሪ ዋጋታት መሰረታውያን ጠለባት ህይወት ኣብ ምፍዃስ ከድህብ እቶም ሰልፈኛታት ኣብ ጭርሖታቶም ኣንጸባሪቖም። ታሕተዋይ ባጀት ጃፓን ብ28 ለካቲት ኣብ ዝወዓሎ መጋባእያ፣ ኣብ ታሪኽ እታ ሃገር ዝለዓለ ተባሂሉ ዝተገልጸ ናይ ኣስታት 50 ቢልዮን ዶላር ወተሃደራዊ ባጀት ን2023 ከም ዘጽደቐ እዩ ዝሕበር። ታሕተዋይ ባይቶ ጃፓን ንህዝቢ ከይተወከሰ ነቲ ውሳነ ከም እተቐበሎ ዝጠቐሱ ጸብጻባት ኣብታ ሃገር ከቢድ ቁጥዐ ኣለዓዒሉ ከም ዘሎ፣ ኣብ ቀረባ መጻኢ ኣንጻሩ ዝቐንዐ ሰፊሕ ሰላማዊ ሰልፊ ክካየድ ተወጢኑ ከም ዘሎ እዩ ዝግለጽ። መንግስቲ ኢራን ኣብ ኣርባዕተ ከተማታት ኣብ ዝተዘርግሓ ልዕሊ 30 ናይ ደቂ ኣንስትዮ ኣብያተ ትምህርቲ ዘጋጠመ ሓደጋ ምስማዕ ክምርምር ምዃኑ ኣፍሊጡ። በቲ ደይ መደይ ኢልካ ከም ተኻየደ ዝተገልጸ ምስማዕ፣ ይቕሬታ፣ ምስማም ኣማኢት ተምሃሮ ጥዕናዊ ጸገማት ኣጋጢምወን ኣብ ትካላት ጥዕና ተዓቒበን ከም ዘለዋ ሚኒስትሪ ጥዕና ኢራን ሓቢሩ። እቲ ተርእዮ ካብ ወርሒ ሕዳር 2022 ክኽሰት ከም ዝጀመረ ዝጠቐሰ እቲ ሚኒስትሪ፣ ኣብ ህይወት ሓደጋ ከየስዕብ መፍትሒ ንምንዳይ ብደቂቕ ከም ዝምርመር እዩ ኣፍሊጡ ዘሎ። ንደቂ ኣንስትዮ ንዝወሃብ ናይ ትምህርቲ ዕድላት ብዝጻረሩ ሕሉፍ ኣጠማምታ ብዘለዎም ሃይማኖታውያን ጉጅለታት ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዩ ዝግለጽ ዘሎ። ብዝተፈጥረ ስግኣት ሓያሎ ስድራ ቤታት ደቀን ካብ ቤት ትምህርቲ ናይ ምውጻእ ስጉምቲ ይወስዳ ከም ዘለዋ ማዕከናት ዜና ኢራን የቃልሓ ኣለዋ። ሓደጋታት ህቦብላዊ ማዕበል ኣብ ልዕሊ ደሴታዊት ሃገር ቫኑዋቱ ንዋታዊ ዕንወት ኣውሪዱ። እቲ ብ1 መጋቢት ኣብታ ደሴት ዝተኸስተ ማዕበል ኣብ ልዕሊ ኣባይቲ፣ መስመራት ኤሌክትሪክን ካልእ ትሕተ ቅርጽን ክሳራታት ከም ዘስዓበ ተሓቢሩ። ኣብታ ደሴታዊት ሃገር ኣብዚ ሳልስቲ እዚ ተወሳኺ ህቦብላዊ ማዕበል ከጋጥም ዝእመት ትንቢታት ኩነታት ኣየር ስለ ዘሎ፣ ዝወርድ ዕንወት ከይዓርግ ስግኣት ኣሎ። እዚ ከምዚ ኢሉ እንከሎ፣ ኣብታ ሃገር ክልተ ሓደጋታት ምንቅጥቃጥ ምድሪ ከም እተኸስተ እውን ይግለጽ ኣሎ። መንግስቲ ሃገር በቲ ሓደጋታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ክቡራት ተዓዘብትና፣ ነዚ ሰዓት ዝተዳለወ ዜና መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ንኡስ ዞባ ጎልጅ ኣብ ኣጠቓቕማን ምሕደራን ንግዳዊ ክረምታዊ ሕርሻ ዘተኮረ ዘተ ተኻይዱ። ኣብ ባጽዕ ኣብ ምቁጽጻር ዋጋታትን ምክትታል ጥዕናን ሃለኽቲ ነገራት ዘተኮረ ርክብ ከም ዝተኻየደ ተገሊጹ። ኣብ ንኡስ ዞባ ሓጋዝ ንመስርሕ ምምሃርን ምስትምሃርን ብኣሉታ ክጸሉ ዝጸንሐ ሕጽረታት ይፍታሕ ኣሎ። ሩስያን ኣሜሪካን ድሕሪ ምውላዕ ኲናት ዩክሬን ንፈለማ ግዜ ርክብ ሚኒስትራት ጉዳያት ወጻኢ ኣካይደን። ቻይና ብጽላት ምምዕባል ቴክኖሎጂ ቀዳማይ ደረጃ ከም ዝሓዘት ተገሊጹ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ሓድሽ እገዳ ከም ዝወሰነት ኣፍሊጣ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ። ስለ ምክትታልኩም ነመስግን። መዓልቲ።